ኤትራዊሽ ወደናዊ አጥቃይ ኒውካስል አሌክሳንደር ኢሳቅ ዕላማ ናይቲ ልዑል ዋጋ ኣብ ዝርከቦም ገዛውቲ ሴርካ ናይ ምእታው ልምዲ ዘለዎም ሓደ ጉጅለ ሰራቅቲ ከም ዝኾነ ቤት ፍርዲ ኒውካስል ሓቢሩ ዝሓለፈ ዓመት ወርሒ ለካቲት ኢሳቅ ኣብ ዘይነበረሉ ገዙ ሴሮም ዝኣተው ሰረቅቲ ድሒራ ዝተረኸበት መኪኑ ሰሪቆም ከም ዝነበሩ ኣብ እዋኑ ፖሊስ ሓቢሩ ነይሩ ንሳልሳይ ግዜ ጉዳይ ስርቂ ምዃኑ ዝግለጽ ኢሳቅ ኣብቲ እዋን ብ68,000 ፓውንድ ዝግመት ሽልማት ከምኡውን ካብ 10 ክሳብ 12,000 ፓውንድ ጥረ ገንዘብ ከም ዝተሰርቀ ይግለጽ እዞም ሃገር ሰጊሮም ከም ዝዘምቱ ዝተገልጹ ሰረቅቲ ኣብቲ ከባቢ ካብ ትነብር ነጋዲት በዓልቲ ዋኒን ውን ልዕሊ 1 ሚልዮን ፓውንድ ዝግመት ስልማትን ክዳውንትን ከም ዘሞቱ ይሕበር እቶም ሰረቅቲ ኣብ ኢጣልያ ዝነብሩ ኣባላት ሓደ ስድራቤት ምዃኖም ይግለጽ ዝሓለፈ ሐሙስ ከባቢ ሰዓት 10 ድሕሪ ቀትሪ ንመንበሪ ኢሳቅ ዕላማ ነጌሮም ምንባሮም ድማ ጋዜጣ ሲሳን ሓቢራ ብሄሊኮፕተር ዝተሰነየ ፖሊስ እታ ከተማ ናብቲ ከባቢ ቅድሚ ምብጽሑ ግን ሃዲሞም ከም ዝተሰወሩ ሓቢሩ